ኮሚሽነር ጀነራል ግርማይ ብጣዕሚ ኣቦና እውን ወላድና እውን እዩ ዘዕበየና እውን እዩ ኣብ 17 ዓመት ብረታዊ ቃልሲ ዝነበረ ኣብ ደርጊ ስርዓት ደርጊ ኣብ ትግራይ ዝነበረ ፀላኢ ንምድምሳስ ዝገብሮ ዝነበረ ምንቅስቃሳት እዚኦም ዓብዪ ሚና ዝፃወት ዝነበረ ካብ ክርቢት መራሒ ናይ ውድብ ሕወሓት ክርቢት መራሒ ኮይኑ ክንደይ ዓወታት ክንደይ ታሪካት ዘመዝገበ እዩ ካብኡ ውን ክፍለ ጦራት መራሒ እውን ኮይኑ እውን ኣብ እስካዕ ደርጊ ውድቀት ኣብ መሪሕነት ኮይኑ ዝፀንሐ ጅግና መራሒና እዩ ኣብኡ ፌደራል መንግስቲ ተመስሪቱ ልዩ ጥበቃ ዝበሃል ናይ ፌደራል ፖሊስ መጀመርያ ተመስሪቱ ካብ ተረከበ ግዜ ጀሚሩ ዓብዪ ተቋም ክገበር ካብ ዝገበሮ ካብ ዝተፈላለየ በረኻታት ክልል ኢትዮጵያታት ኩለን ዘለዋ ሓይልታት ፈጥኖ ኣዳራሽ ዝበሃል ኣቋቂሙ ፀረ ሽብር ኣቋቂሙ ፀረ ናዕቡ ወይ ከዓ ድማ ብተና ኣቋቂሙ ተቋማት ናይ ኢትዮጵያ ትካላት ሓለዋ ዝበሃል ዳይሬክተራት ኣቋቂሙ እዚ ብቑዕ ስልጠና ሂቡ ንተፈላለየ ድሕንነት ናይ ኢትዮጵያ ንብረትን ሃፍትን ንምሕላው ዝገብሮ ዝነበሮ ኣስተዋፅኦ ዝገብሮ ነበረ ናይ መሪሕነት ሚንኡ ጀጋኑ መራሕቲ እውን ኣፍርዩ ጀጋኑ ተጋደልቲ እውን ኣፍርዩ ኣብ መሬት ወሪዶ መሬት ዘሎ እውን ኣንቢቡ ዝኸይድ ጅግና መራሒና እዩ ነይሩ ጀነሳይድ ወረራ እውን ብጣዕሚ ዝነበረ ምንክርታታት ላዓል ታሕተ ንህዝቢ ትግራይ ዝበፅሐ ፀገማት ንምፍታሕ ላዓል ታሕተን ብዙሕ ፀገማት ተፃዊሩ ክንደይ ሽግር ይሓሊፉ ድሕሪ ነፃ ምውፃእ እውን ኣብ ናይ ትግራይ ፖሊስ ሓይሊ ክቋቐሞ ብምግባር ፍሉይ ልኡኽ ይኹን ዞባታት ኩለን ነናይ ባዕለን መዋቕራት ፈጢረን ኣዳራጅዩ ወዲቡ ስልጠናታት እውን ናሃበ ኣመራርሓ እውን እናመደበ ኣብ መሬት ዘሎ እናንበበ እስካብ ሂዚ ፅቡቅ ስራሕትታት እናሰርሐ ነቲ ኣብቲ ክልል ዝኒሀ ፀገማትን ናይ ፀፅታን ድሕንነትን ምርግኣን ንምፍታሕ ዝገብሮ ነበረ ፃዕሪ እዚ ኢልካ ክት መወዳእታ የብሉን ናቱ ወለታ ንህዝቢ ኢትዮጵያ ብጣዕሚ እዚ ኢልካ ክትገልፆ ዓቕሚ ሓፅረና ግርማ ኮሚሽን ገዛ ገብርሂወት ትበሃል ትግራይ ፖሊስ ኮሚሽን ኣባል እዩ ብገበን ምክልኻል ሓላፍን ምክትል ኮሚሽነር ጀነራልን ኮይኑ ኣብ ዝሰርሐሉ ግዜ ካብቶም ዝሰርሖም ዓበይቲ ስራሕቲ ንምልዓል ዝከኣል ናብ ፌደራል ፖሊስ ምስ መፀ እቱ ናይ ፌደራል ፖሊስ ሓይሊ ናይ ኦፕሬሽናል ብቕዓት ክህልዎ ናይ ኦፕሬሽናል ኣፋፅማ ቁመና ክህልዎ ናይ ባዕሉ ዓብዪ ሚና ዓብዪ ተራ ተፃዊቱ እዩ ኣብ ዝተፈላለዩ ከባብታት ናይ ግብረ ራዕዲ ተግባራት ይፍፀሙ ነይሮም እዮም ወይ ይምከሩ ነይሮም እዮም እዞም ናይ ግብረ ራዕዲ ተግባራት ቅድሚ ምፍፃሞም ኣብ ምክልኻል ንኣዲስ ኣበባ ከተማ ሓዊሱ ካልኦት ኣብዛ ሃገር ዘለዋ ከተማታት ገጠራት ናይ ግብረ ራዕዲ ስራሕቲ ኣብ ምክልኻል ብጣዕሚ ወሳኒ ተራ ዝነበሮ እዩ ኮሚሽነር ግርማይ ከበደ ናይ ዕድመ ልክዕ ተቓላሳ እዩ ዕድመ ልክዑ እዩ ተቓሊሱ ሕዚ እውን ኣብ ስራሕና ኣለዎ እዩ እዚ ኩነታት የጋጢሙ ስለዚ ኩሉ ሻዕ ኣብ ስራሕ ዘሎ እዩ እዚ ማለት ከዓ ብዙሓት ስራሕ ተሰሪሑ ብዙሓት ፈተውት ኣለዎ ብዙሓት ብፆት ኣለዎ ነባራት ተጋደልቲ ኣብ ናይ 17 ዓመት ኣብ ናይ ዕጥቂ ቃልሲ ምስ ደርጊ ዝነበረ ዕጥቂ ቃልሲ ዝነበሩ ኣዕርኽቱ መጋደልቱ ብፆቱ ንዖም ፅንዓት ይሃብኩም ክብል ይደሊ እንትቅድም ግን ቤተሰቡ ናይ ቀረባ ቤተሰቡ ደቁ ቤተሰቡ ፅንዓት ክዎም ይምነ ካብ ኩሉ ከዓ ፖሊስ ኮይኑ ንብዙሕ ዓመት ኣብቲ ሞያ ስለ ዝነበረ ናይ ሞያ መሓዝቱ ናይ ሞያ ኣዕርኽቱ ናይቲ ሞያ ኣቦ ኢልካ ውሰድ ስለ ዝከኣል ናይ ሞያ ቦኦም ይቡ እዮም ስኢኖም እኒኤው እሞ ኩሉና ኢና ስኢና ስለዚ ንኩሎም ንመለዮ ዝክደኑ ኣብ ፌደራል ዘለዉ ይኹኑ ኣብ ትግራይ ዘለዉ መለዮ ዝክደኑ ፖሊሳት ፅንዓት ሃይዋትኩም ክብል ይፈቱ ይቀኒየለይ